መግለጺ ሃገራዊ ኮንፌዴሬሽን ሰራሕተኛታት ኤርትራ በአጋጣሚ ባሕቲ ጉንበት አህጉራዊ መዓልቲ ሰራሕተኛታት 2020 ባሕቲ ጉንበት አህጉራዊ መዓልቲ ሰራሕተኛታት 2020 ኣብ ሃገርና ንመበል 29 ብዓለማዊ ደረጃ ከዓ ንመበል 130 ግዚኡ ይዝከር ኣሎ። ፍሉይነት ናይ ዝኽሪ ርዱእ እዩ። ልዕሊ 3 ሚልዮን ዘጋታት እዚ ዓለም ብለበለ ሕማም ኮሮና ቫይረስ ኮቪድ-19 ኣብዝተለፍሉ ልዕሊ 230,000 ሰባት ህይወቶም ኣብዝሰኣንሉ ገዚፍ ቁጠባዊ ቁልቋል ናይ ዝተፈላለያ ጽላታትን ናይ ሚልዮናት ዜጋታት ዝተፈላለያ ሃገራት ሸቕለት ኣልቦነትን ኣብ ዝተጓነፈሉ ዓብዪ ዓለማዊ ብድሆ ትዝከር ኣላ። ናይዚ ለብዕ እዚ ኣለታዊ ጽልኡን ኣብ ልዕሊ ሰራሕተኛታት ዝገድፎ ዘሎ ስምራትን ከዓ ብመጠን ኣዝዩ ዓብዪ እዩ። ኣህጉራዊ ውድብ ዕዮ ILO ነዚ ኣመልኪቱ ብ7/29 ሚያዝያ 2020 ኣውፅኦ መግለጺ ኣንፈት ለብዒ ኮቪድ-19 ናበይ ገጹ ይኸይድ ከም ዘሎ መደምደምታ ክወሃቦ ስለ ዘይከኣል ብሰንኪ ዝተፈላለያ ሃገራት ወሲደንኦ ዘለዋ ኣብ ገዛኻ ኮፍ ናይ ምባል ስጉምትን ኣፍራይነት ትካላት ደው ምባልን ኣስታት 200 ሚልዮን ሰባት ብዘይ ስራሕ ክተርፉ ምዃኖም ኣሚቱ ኣሎ። ሓፈሻዊ ቁፅሪ ሽቕለት ኣልቦነት 2020 ንምፍላጡ ግና በቲ ለበዳ ኮቪድ-19 ምግታእ ዝውሰድ ስጉምትን ንሱ ዘውፅኦ ውፅኢትን ዝርአ ምዃኑ ገሊጹ ይርከብ። ዛጊት ብሰንኪ ዝስጉምቲ እዚ 2.7 ቢልዮን ሰራሕተኛታት ኣብ ቤቶም ይውዕሉ ኣለዉ። እዚ ለብዒ እዚ ኣብ ቁጠባ ጥራይ ዘይኮነ ብፍላይ ኣብ ልዕሊ ህዝባዊ ኣገልግሎት ኣብ ዝህባ ትካላት ዝሰርሑ ሰራሕተኛታት ካብኡ ናብኡ ከዓ ኣብ ሰብ ሞያ ጥዕና ውሪድዎ ዘሎ ጾር ኣዕሊልካ ዝርአ ኣይኮነን። ናይ ጥዕና ኣገልግሎትን ማሕበራዊ ድሕነትን ኣብ ዘይረኽቡ ኣብ ዘይወቕዓዊ ቁጠባ ኢንፎርማል ኢኮኖሚ ኣብ ልዕሊ ዝነጥፉ ሰራሕተኛታት ክወርድ ዝኽእል ቁጠባውን ጥዕናውን ሳዕቤናት እውን በተመሳሳሊ መገዲ ኣዝዩ ኣሰካፊ እዩ ዘሎ። ነቲ ለብዒ ንምግታእ ዝተፈላለዩ ስጉምትታት ይውሰድ እኳ እንተሎ እቲ ቁፅርን ደረጃ ምስሕፉ ሓንሲ ገና ምስ ክፍቱ እዩ ዘሎ። ኣብ ከምዚ ዝኣመሰለ ዓለማዊ ክስተት መንግስቲ ኤርትራ ወሲድዎ ዘሎ ቁልጡፍን ዕዉትን ገታኢ ስጉምትታት እምበኣር እዋናውን ድሕነት ሃገር ዘቕድምን እዩ። ልክዕዩ ኤርትራውያን ሰራሕተኛታት ድሕነት ሃገሮምን ህዝቦውን ቀዳምነት ብምስራዕ ንዝወፅእ መምርሒ ይትግርዎ ኣለዉ ጥራይ ዘይኮነስ ኣብ ቤቶም ብምሕያብን ወልፈያታት ብምግባርን ዘጋዊ ኣበርክቶም ከምወቱ የርእዩ ኣለዉ። ኣብ ገለ ትካላት ዝሰርሑ ሰራሕተኛታት ከዓ ኣጓኒፉ ብዘሎ ናይ መጓዓዝያ ፀገም ከይተጓናደቡ ብእግሮም ነዊሕ እናተጓዓዙ ኣበርክቶም ብኣፍራይነት ይቕፅሉ ኣለዉ። ብዘይካዚ ኣብ ዝተፈላለየ ሸነኻት ናይዚ ሃገር ብምዃን ልምዓታዊ ኣበርክቶም ዝቕፅሉ ዘለዉ ኣባላት ሓይልታት ምክልኻል እውን ኣለውና። እዚ ምስጉን ትርኢዮ እዚ መርኣያ ኤርትራዊ ክብርታትን ተወፋይነትን እዩ። እቲ ብመንግስቲ ተወሲዱ ዘሎ ስጉምቲ ንጥዕና ሕብረተሰብ ኣገዳሲ እኳ እንተኾነ ቁጠባዊ ሃስያኡ ኣብ ኣፍራይነት ትካላት ግና ዘይከሓድ ሓቂ እዩ። ብፍላይ ኣብ ዘይወግዓዊ ቁጠባ ኢንፎርማል ኢኮኖሚ ብምውፋር ኣባላተን ኣብ ዝጥውራ ኤርትራውያን ስድራቤታት ከውርዶ ዝኽእል ቁጠባዊ ፀገም ቀሊል ኣይኮነን። ነዚ ፀገም እዚ ምፍኳሱን ምስጋሩን ኣብ ውሽጥን ወፃእን ዝነብሩ ኤርትራውያን ከም ወትሩ በቲ ናይ ምሕባርን ምብጃውን ሃገራዊ ክብርታትና ተደሪኾም ይገብርዎ ንዘለዉ ፅጉማት ስድራቤታት ናይ ምሕጋዝ ተበግሶታት ሃኮሴ ብዓቢ ክብሪ ከም ዝርእዮ ክገልጽ ይፈቱ። ገለ ስራሕ ደው ዘበላ ትካላት እውን ብመሰረት ዝወፀ መምርሒ ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ኮቪድ-19 ገና ንሰራሕተኛታትን መሃዮም ይኸፍላ ኣለዋ። ሰራሕተኛታት ናብ ስራሕ ኣብ ዝምለስሉ እዋን እምበኣር ዓፀፋ ተወፋይነትን ኣበርክቶም ክገብሩ ትፅቢት ሃኮሰ እዩ። ብዘይካዚ ገለ ኣብ ስራሕ ዘለዋ ትካላት ንኣባላተን ዓይነታዊ ደገፋት ከበርክታ ይረኣያ ኣለዋ። እዚ ኣዝዩ ክምስገን ዝግብኦ ሰናይ ተግባር እዩ። ዛጊት ሃገራዊ ኮንፌዴሬሽን ሰራሕተኛታት ኤርትራ ኣብ ትካላት ተዘዋዊሩ ተዓዚቦ ከም ዘሎ ኣስራሕቲ ምስ ሰራሕተኛታት ብምትሕባር ኣብ ድሕነትን ጥዕናን ሰራሕተኛታት ብፍላይ ከዓ ምስ ለብዒ ኮሮና ቫይረስ ኮቪድ-19 ብዝተኣሳሰር እዋናውን ድሕነታውን ጥንቃቐታት ይገብሩ ኣለዉ።
أبرز الزجنا كوميتات دحنتن تعنان محورات سرحتنياتاتن وهات سرحن زيادة انقاغي كزوترن وكل مسألة آخر ربان هاكوسي الزخاخر بزقاتا مزي سرحتنيات بحف الشوق أهز بيترا نتيز وهاب زولو اندحنز زعلنا الرحيتات من قستي بتبكي كخبرو صاوعيتنا نغرب كم زحلفو كلهم بدهتات زون بناي حوار كالسي كسجر مخندما النتناي هاكوسي نعامتا خمتو نموت سرحتنيات حبيرون معالتهم زو ذكروا الأوان كمسل ناتمنيقا تقبارة بمنسرة عناز وهاب زولو ممرحيتات كتصالنت كالبسوو يلابو تعنان دحنتن كلو عدمين بحث قنبات هاولا ومعات سرحتنيات زلالة وزخرين سماعتاتنا عوت نحفاش